ሰላም፣ ከመይ ተምስዩ? ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ሰዓትና ኣኺሉ ንሎሚ ሰንበት 26 ሚያዝያ ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ሻም ተወልደ። ፈለማ ቀንዲ ርእስታቱ። ኣብ ዞባ ማእከል ነበርቲ ንኡስ ዞባታት ጋላ ነፍሒ፣ ፓራዲዞን ኣርባዕተ ኣስመራን ንጽጉማት ወገናት ዓይነታዊ ሓገዛት ገይሮም። በዚ መሰረት ነበርቲ ዓድታት ዓዲ ራእሲ፣ ጸሎት፣ ሰላዕ ዳዕሮ፣ ዓዲ ገምበሎ፣ ዓዲ ኣምዘማት፣ ዓዲ ኣበይቶ፣ ዓዲ ጓዕዳድን ዳዕሮ ጳውሎስን ብውልቅን ብዓድን ኣብ ከባቢኦም ንዝርከቡ በተኻት ኣብ ርእሲ ዝገበርዎ ገንዘባውን ዓይነታውን ደገፍ፣ ኣብ ዳዕሮ ጳውሎስ ሰለስተ ኣካረይቲ ን12 ተኻረይቲ፣ ኣብ ኣርባዕተ ኣስመራ ድማ ሸውዓተ ኣካረይቲ ን43 ተኻረይቲ ካብ 1 ክሳብ 3 ወርሒ ክራይ ሓዲጎምሎም። እዚ ከምዚ ኢሉ እንከሎ፣ ግዱሳት ወገናት ምምሕዳር ንኡስ ዞባ ፓራዲዞ ዘዋጽእዎ ልዕሊ 140,000 ናቕፋ ብመልክዕ ዓይነታዊ ደገፍ ን277 ጽጉማት ተዓዲሉ። ህዝባዊ ወፈያታት ንመኸተ ሕማም ኮሮና ቫይረስ ብዝሓየለ መልክዑ ኣብ ዝቕጽለሉ ዘሎ ልዕሊ 25 ሚልዮን ናቕፋ ከም እተበርከተ ሚኒስትሪ ጥዕና ኣፍሊጡ። ነዚ እተዳለወ ትሕዝቶ ገረመስቀል ገረዝግሄር ከቕርቦ እዩ። ብመሰረት እቲ ጸብጻብ፣ ኣብ መላእ ሃገር ዝርከቡ ሰራሕተኛታት ሚኒስትሪ ትምህርቲ 15 ሚልዮን ናቕፋ፣ ሰራሕተኛታት ሚኒስትሪ ሕርሻ ማእከላይ ቤት ጽሕፈትን ዞባታትን ልዕሊ 6,200,000 ናቕፋ፣ ኣባላት ሚኒስትሪ ዜና ወርሓዊ ደሞዞም ብጠቕላላ 1,219,742 ናቕፋ፣ ሰራሕተኛታት ሚኒስትሪ ዕዮን ማሕበራዊ ድሕነትን ማእከላይ ቤት ጽሕፈት፣ ትካል ሰብ ሰርሖ መሓውር፣ ትካል መናበይ ዘኽተማትን መዓስከር ስንኩላን ደንደንን 835,000 ናቕፋ፣ ማሕበር ሰራሕተኛታት ሚኒስትሪ ዕዮን ማሕበራዊ ድሕነትን 20,000 ናቕፋ፣ ሰራሕተኛታት ሚኒስትሪ ህንጻዓትን ማዕድንን 250,000 ናቕፋ፣ ሰራሕተኛታት ብድሆ ሓፈሻዊ ህንጸት ድማ 150,000 ናቕፋ ወፍዮም። ብተመሳሳሊ፣ ሃገራዊ ኮሚቴ ኦሎምፒክ ኤርትራን ሃገራውያን ፌደሬሽናት ስፖርት ኤርትራን 200,000 ናቕፋ፣ ኣገልግሎት ኦዲት HLB ኣብርሃም ኢሳቅ 200,000 ናቕፋ፣ ኣፍረይቲ ጸባ ከባቢ መንደፈራ 100,000 ናቕፋ፣ ኮርፖሬሽን ዘራእትን ጥሪትን ጨንፈር ንኡስ ዞባ ደቀምሓረ 64,319 ናቕፋ፣ ማሕበር ትምህርቲ ምዝዋር ማኪና ዞባ ማእከል 50,000 ናቕፋ፣ ህዝባዊ ኣገልግሎት ማይ ተኽረረት 50,000 ናቕፋ፣ ኮሚቴ ማይ ዓዲ ብርሂም 40,000 ናቕፋ፣ ደብረ ሰላም መድህነ ኣለም ሰበኻ 50,000 ናቕፋ፣ ሰራሕተኛታት ቴክኖ ጋርደን 41,533 ናቕፋ፣ ትካል ዋስኮ 14,080 ናቕፋ፣ ማሕበር ሰራሕተኛታት ኩባንያ ህንጻ ባድመ 10,000 ናቕፋ፣ ሞያውያን መንእሰያት ኣባላት ላዕለዎት ትካላት ትምህርቲ ሃማደኤ 5,000 ናቕፋ፣ ቤት ዕዮ እምነ በረድ ማቴዎስ ገብረሃርያት 5,000 ናቕፋ፣ ትካል መጥሓን እኽሊ ኣስመራ 5,000 ናቕፋ፣ ወናኒ ኣናን ጀነራል ትሬዲንግ 2,000 ናቕፋ፣ ማሕበር ምትሕግጋዝ ሓርሽ ድማ 500 ናቕፋ ኣበርኪቶም ኣለዉ። ብርክት ዝበሉ ውልቀ ዜጋታት ድማ ኣስታት 440,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። እዚ ከምዚ ኢሉ እንከሎ፣ ኣብ ጀርመን ዝቕመጥ ኣቶ መሓሪ እንግዳ፣ ኣብ ምምሕዳር ንኡስ ዞባ ሰምበል ኣብ ዝርከብ ገዝኡ ንዝነብሩ ክልተ ተኻረይቲ፣ ካብ ወርሒ ሚያዝያ 2020 ክሳብ ሕማም ኮሮና ቫይረስ ካብ ኤርትራ ምሉእ ብምሉእ ዝጠፍእ፣ ነባሪ ሆላንድ ኣቶ ሰሎሞን ሃብተጽዮን ድማ ኣብ ከተማ ኣስመራ ከባቢ እንዳ ጀርመን ኣብ ዝርከብ ገዝኡ ንዝነብሩ ክልተ ተኻረይቲ ካብ ወርሒ ጉንበት 2020 ዝጅምር ንሰለስተ ወርሒ ካብ ክራይ ናጻ ገይሮሞም ኣለዉ። እዚ ከምዚ ኢሉ እንከሎ፣ ኣብ ዞባ ዓንሰባ ንኡስ ዞባታት ሓልሓልን ሓጋዝን ካብ ህዝቢ ዝወጻ ኮሚቴታት ንጽጉማት ስድራ ቤታት ንምሕጋዝ ንዝውሰድ ዘሎ ተበግሶታት ብምውህሃድ ዝምስገን ዕማም የሰላስላ ኣለዋ። ዝወጸ መምርሒታት ብጥብቂ ይትግበር ከም ዘሎ ዝሓበሩ ወኪላት ኤሪና፣ ተራ ወለንታውያን መንእሰያት ኣብዚ መዳይ እዝን ኣብ ምእካብ ሓገዝን ኣድማዒ ከም ዘሎ ገሊጾም። ብመሰረት ዝውሰድ ዘሎ ተበግሶታት፣ ሸሞንተ ምምሕዳራት ከባቢ ንኡስ ዞባ ሓልሓል ን480 በተኻት ስድራ ቤታት 120 ኩንታል እኽሊ፣ ኣብ ንኡስ ዞባ ሓጋዝ ምምሕዳር ከባቢ እንጭናቕ፣ ግላስ፣ ኢዳምር፣ በጉ፣ ኣሸራ፣ ባዶብ፣ ዓድፍካይን ፋናን ብድምር ኣስታት 232 ኩንታል እኽሊ፣ ወነንቲ ዝተፈላለያ ትካላትን ሰብ ጸጋን ከተማ ሓጋዝ ዘዋጽዎ 32 ኩንታል እኽልን 30,000 ናቕፋን ድማ ን126 ጽጉማት ስድራ ቤታት ተዓዲሉ። ብዘይካዚ ወተሃደራዊ ሆስፒታል ግላስ 15 ኩንታል ሽኮር፣ ዓደስ፣ ሩዝን ፊኖን ከምኡውን 40 ሊትሮ ዘይቲ ንጽጉማት ስድራ ቤታት ሓገዝ ከም ዘበርከት እንከሎ፣ ወናኒት ኣማን ሆቴል ከተማ ሓጋዝ ድማ ሕማም ኮሮና ቫይረስ ክሳብ ዝጠፍእ ነቲ ትካል ሚኒስትሪ ጥዕና ክጥቀመሉ ኣረኪባ። ብኻልእ ወገን ኣብ ንኡስ ዞባ ሓልሓል ነቲ ዘሎ ኩነታት ብምምዝማዝ ዋጋታት ሃለኽቲ ኣብ ልዕሊ ዝወሰኻ ሸሞንተ ትካላት ቅልጡፍ ሕጋዊ ስጉምቲ ስለ ዝተወስደ ዋጋታት ብተዛማዲ ኣብ ንቡር ከም እተመልሰ እቲ ሓበሬታ ብተወሳኺ ኣፍሊጡ። ኣብ ዞባ ዓንሰባ ንኡስ ዞባታት ሓልሓል፣ ኣስማጥን ሃበሮን ዝዋደዳ ዘለዋ ትካላት ጥዕናን ትምህርትን ኣብ ርእሲተን ዝጸንሓ ኣብ ምዕባል ዝወሃብ ማሕበራዊ ኣገልግሎት ዓብዪ ኣስተዋጽኦ ከም ዝገበራ ነበርትን ሞያውያንን ገሊጾም። ኣብ ክፍሊ ህንጻዊ ልምዓት ዞባ ዓንሰባ ሓላፊ ኣሃዱ ምክትታል ፕሮጀክታት ተሓጋጋዚ ኢንጂነር ኣሮን ምሕረተኣብ ብዛዕባ እዘን ትካላት ንኤሪና ኣብ ዝሃቦ ሓበሬታ፣ እተን ኣብ መባእታ ደረጃ ንዝረአ ጽበት መምሃሪ ክፍልታት ንምቅላል ብኣስታት 24 ሚልዮን ናቕፋ ዝዋደዳ ዘለዋ ትካላት፣ ኣብ ሓውሲ ከተማ ሓልሓል፣ ንኡስ ዞባ ኣስማጥ፣ ምምሕዳራት ከባቢ ኣስማጥ፣ ግራር፣ ግርግር፣ ኤራን ሻካ ወግሬትን፣ ከምኡ እውን ኣብ ንኡስ ዞባ ሃበሮ፣ ምምሕዳራት ከባቢ መዝረት፣ ኣፍዓዩን ሃበሮ ጻዕዳ፣ ቃርዖበልን ፍልፍለን ምዃነን ኣብሪሁም። ብዘይካዚ ኣብ መባእታ ቤት ትምህርቲ ጽሙማን ከረን ሽዱሽተ ተወሰኽቲ ክፍልታትን መደቀሲ ተምሃሮን፣ ኣብ ንኡስ ዞባ ዓዲ ተከሌዛን ድማ ንግዳያት ኣካላውን ኣእምራውን ስንክልና እተገልግል ናይ መባእታ ቤት ትምህርቲ ዘጠቓልል ብድምር 10 ኣብያተ ትምህርትን ተወሰኽቲ ክፍልታትን ገለ ተሃኒጹ ገለ ድማ ኣብ መስርሕ ህንጸት ከም ዝርከብ ሓቢሩ። ተሓጋጋዚ ኢንጂነር ኣሮን ምሕረተኣብ ኣስዒቡ፣ ኣብ ንኡስ ዞባ ኣስማጥ ምምሕዳር ከባቢ ሃውሽ፣ ኣብ ንኡስ ዞባ ሃበሮ ምምሕዳራት ከባቢ ቃርዖበልን ገርበትን፣ ኣብ ንኡስ ዞባ ሓልሓል ድማ ኣብ ምምሕዳር ከባቢ ቀርጸት መዋእለ ህጻናት ይህነጻ ከም ዘለዋ ገሊጹ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ቀርጸት ንኡስ ዞባ ሓልሓል ብ7.5 ሚልዮን ናቕፋ ዝተሃንጸት ክፍልታት መወልዳን መርኣዪ፣ መመርመሪ፣ ፋርማሲ፣ መጸበዪ ሕሙማት፣ ቤተ ፈተነን መንበሪ ኣባይትን እተጠቓልል መደበር ጥዕና ንኣገልግሎት ድልውቲ ኮይና ከም ዘላ ኣብሪሁም። ኣብ ንኡስ ዞባ ሓልሓል ሓንቲ ማእከልን ክልተ መደበራት ጥዕና፣ ክልተ መዋእለ ህጻናት፣ ሸሞንተ ኮማዊ መዋእለ ህጻናት፣ 10 ናይ መባእታ፣ ሽዱሽተ ናይ ማእከላይ ደረጃ፣ ክልተ ናይ ካልኣይ ደረጃ፣ ሽዱሽተ ድማ ናይ ዓርዮት፣ ብድምር 34 ትካላት ትምህርቲ ኣለዋ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ብመጠን ሞትን መልከፍትን ሕማም ኮሮና ቫይረስ ብቐዳምነት ብኣሉታ ተጸልያ ኣብ ዘላ ኣሜሪካ፣ ንምቁጽጻር እቲ ሕማም ኣጽኒዓቶ ዝጸንሐት እገዳታት ንምፍዃስ ትወስዶ ዘላ ስጉምታት ነቲ ክሳራታት ከዛይዶ ከም ዝኽእል ክኢላታት ጥዕና የጠንቅቑ ኣለዉ። ንሳቶም ነዚ ዘጠንቀቑ፣ ኣብ ኣሜሪካ ኣብ ውሽጢ 24 ሰዓታት ጥራይ ኣስታት 2500 ሰባት በቲ ሕማም ከም ዝሞቱ ኣብ ዝቃልሓሉ ዘሎ እዋን እዩ። ብዘይካዚ፣ ብሰንኪ እቲ ሕማም ኣብ ሓደ መዓልቲ ልዕሊ 35,000 ሰባት ብምልካፎም፣ እገዳታት ማሕበረ ቁጠባዊ ንጥፈታት ክሕይል እዮም እቶም ክኢላታት ጸዊዖም። ብሰንኪ እዚ ሕማም ከቢድ ቁጠባዊ ክሳራ ኣብ ዝወርዳ ዘሎ ኣሜሪካ ብጠቕላላ ልዕሊ 54,200 ሰባት ክሞቱ እንከለዉ ልዕሊ 960,000 ድማ ተረኺፎም ኣለዉ። መጠን ሞት ናይቲ ሕማም ብተዛማዲ ከም ዝጎደለ ኣብ ዝግለጸለን ዘሎ ሃገራት ኤውሮጳ ብሓፈሻ፣ ጀርመን፣ ስጳኛን ጥልያንን ድማ ብፍላይ እገዳታት ብኸፊል ናይ ምፍዃስ ስጉምታት ይወስዳ ኣለዋ። ንመጠን ሞት ከም ዘጉደለቶ እትሕብር ኢራን ብወገና ኣቐዲማ ከፊላዊ ማሕበረ ቁጠባዊ ንጥፈታት ከም ዘፍቀደት፣ ኣብ ዝተወሰነ ከባቢታት እውን ሃይማኖታዊ ንጥፈታት ከተፍቅድ ምዃና ትገልጽ ኣላ። እዚ ብገለ ሃገራት ዝውሰድ ዘሎ ቁጠባዊ ስግኣት ዝመንቀሊኡ ምፍዃስ እገዳታት ነቲ ሕማም መሊሱ ከየጋድዶ ሓያሎ ወገናት ስግኣቶም ይገልጹ ኣለዉ። እዚ ከምዚ ኢሉ እንከሎ፣ ካብቲ ሕማም ዝሓወዩ ሰባት በቲ ሕማም ደጊሞም ከም ዘይልከፉ ዘረጋግጽ ሓበሬታ ከም ዘየለ ዝእምቱ ክኢላታት ጥዕና፣ ንምግታእ እቲ ሕማም ዝውሰድ ዘሎ ስጉምታት ክሕይል እዮም ዝጽውዑ ዘለዉ። ኣብ ደቡብ ኮርያ ካብቲ ሕማም ኣብ ዝሓወዩ ሰባት ዳግማይ መልከፍቲ ከም እተራእየ፣ እዚ ድማ ባህርያት ናይቲ ሕማም ንምፍላጥ ነዊሕ ግዜን ምርምርን ክወስድ ከም ዝኽእል እዩ ዝቃላሕ ዘሎ። ብመሰረት ጸብጻባት ጥዕና፣ ብደረጃ ዓለም በቲ ሕማም ናይ ዝሞቱ ሰባት ቁጽሪ ናብ ልዕሊ 203,000፣ ናይ ዝተለኽፉ ድማ ናብ ኣስታት 3 ሚልዮን ዓሪጉ ኣሎ። ባይቶ ጸጥታ ሕቡራት ሃገራት ኣብ ልዕሊ ኢራን ጸኒዑ ንዘሎ ናይ ኣጽዋር እገዳ ከናውሖ ኣሜሪካ ጸዊዓ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ፣ ኢራን ኒውክለሳዊ ንጥፈታታ ብዝሰፍሐ መልክዑ ትቕጽል ከም ዘላ ብምውቃስ፣ ኣጽዋር ከይትሸይጥ ኮነ ከይትዕድግ ኣብ ልዕሊኣ ዝጸደቐ እገዳ መሊሱ ክጸንዕ እዩ ብ25 ሚያዝያ ኣዘኻኺሩ። ኢራን ኣብዚ ዝሓለፈ ቀረባ መዓልታት ዘካየደቶ ናይ ፈለማ ምውንጫፍ ወተሃደራዊ ሳተላይት ኣካል ምምዕባል ኒውክለሳዊ ንጥፈታታ ምዃኑ እዩ ምምሕዳር ፕሬዚደንት ዶናልድ ትራምፕ ዝወቅስ ዘሎ። እንተኾነ ግን ኢራን እቲ ፈተነ ወተሃደራዊ ዓቕማ ንምድንፋዕ እምበር ንኻልኦት ሃገራት ብኣሉታ ከም ዘይጸሉ ሓቢራ ኣላ። እዚ ከምዚ ኢሉ እንከሎ፣ ኤውሮጳዊ ሕብረት ኒውክለሳዊ መደባት ኢራን ዕላማ ዝገበረ እገዳ ከጽድቕ ኣሜሪካ ጸዊዓ። ኣሜሪካ ካብቲ ኣብ 2015 ዝተበጽሐ ኒውክለሳዊ ስምምዕን ኢራን ድሕሪ ምውጻኣ ኣብ ልዕሊኣ ተደጋጋሚ እገዳታት ከተጽድቕ ከም ዝጸንሐት ይዝከር። ብሰንኪ እቲ ስጉምቲ ኣብ መንጎ ክልቲአን ሃገራት ዝጸንሐ ዲፕሎማስያውን ወተሃደራዊ ምፍሕፋሕ ናብ ዝለዓለ ጥርዙ በጺሑ ከም ዘሎ ጸብጻባት ይሕብሩ። ቀዳማይ ሚኒስተር እስራኤል ቤንያሚን ነታንያሁ ምስ መራሒ ተቃዋሚ ሰልፊ ቤኒ ጋንተዝ ተላፊኑ መንግስቲ ከቕውም ንዝተበጽሐ ስምምዕ ዝቃወም ሰፊሕ ሰላማዊ ሰልፊ ተኻይዱ። ኣሽሓት እስራኤላውያን ሎሚ 26 ሚያዝያ ኣብ ከተማ ቴል ኣቪቭ ኣብ ዘካየድዎ ሰላማዊ ሰልፊ፣ እቲ ስምምዕ ናይ ብልሽውና ክሲ ቀሪቡሉ ንዘሎ ቀዳማይ ሚኒስተር ነታንያሁ ንምድሓን ዝዓለመ ምዃኑ ወቒሶም። ቀዳማይ ሚኒስተር ቤንያሚን ነታንያሁ፣ ቤኒ ጋንትዝን ናይ ህጹጽ እዋን መንግስቲ ከቑሙ ብ20 ሚያዝያ ከም እተሰማምዑ ጸብጻባት ይጠቕሱ። ቅድሚ እቲ ስምምዕ፣ እስራኤል ኣብ ውሽጢ ሓደ ዓመት ኣርባዕተ ግዜ ሓፈሻዊ ምርጫ ምክያድ ከም ዘይተርፋ እዮም ተንተንቲ ፖለቲካ ስግኣቶም ክገልጹ ጸኒሖም። ክልቲኦም መራሕቲ ኣቐዲሙ ኣብ ዝተኻየደ ሰለስተ ምርጫታት እኹል መናብር ብዘይምርካቦም ኣብታ ሃገር ሓድሽ መንግስቲ ክቐውም ከም ዘይከኣለ ይዝከር። ብሰንኩ ድማ እታ ሃገር ኣብ ከቢድ ፖለቲካዊ ዘይምርግጋእ ኣትያ ከም ዝጸንሐት ተዓዘብቲ ይጠቕሱ። ንሎሚ ሰንበት 26 ሚያዝያ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፎኖ ኤሪ ቲቪ ክትከታተሉ ዕድም። ብሩኽ ምሸት።